መጀመርታ ካብ ካርቱም ልዕሊ 2000 ኪሎ ሜተር ርሒቓ ትርከብ ከተማ ካይሮ እዩ ነይሩ። ኣነ ምስ ክልተ ኣዕሩኽተይ ምስ ጸማእና ነርውየሉ ማይናን ጠሚና ንዕንግበሉ ምግብናን ከምኡ እውን ቅያር ክዳውንትና ሒዝና ተስፋን ሓቦን ትብዓትን ተሓንጊጥና ኢና ተበጊስና። ካብ ካርቱም ወጺና 1 ሰዓት ይኸውን ምስ ተጓዓዝና ከኣ ኣብ ሓደ ገዛ ኣተውና። ኣብቲ ዘዕረፍናሉ ገዛ ወዶም ጓሎም ሓዊስካ 10 ትግርኛ ዘይክእሉ ኢትዮጵያውያን ጸኒሖምና። ኦሮሞኛን ኣምሓርኛን ጥራይ እዮም ዝዛረቡ ነይሮም። በተን ዝነበራና ቁንጥርጣሮ እንግሊሽ ሰላም ኢልናዮም ክነዕልሎም ጀሚርና። ኣብቲ ገዛ ልዕሊ 6 መዓልቲ ከም ዘቑጸሩ እዮም ኣዕሊሎምና። ሓዲርና ውዒልና መበል ሳልሳይ መዓልትና ምስ ሓዝና ከኣ ቁልዑት ዘለወን ሓሙሽተ ደቂ ኣንስትዮ መጻና። ብዓበያ ተሸፊነን ስለ ዝነበራ ምሸት እውን ብምንባሩ ብንጹር ክነለልየን ኣይከኣልናን። ኣብ ኤርትራውያን ዶ ይኾና ኣይኮናን ዝብል ምጥርጣር እንከለና ከኣ ትግርኛ ክዛረባ ሰማዕናየን እሞ ኣብ ናትና እየን ዝብል መደምደምታ በጻሕና። በብዘለናዮ ሰላም ከይተበሃሃልና ሓዲርና። ንጽባሒቱ ንግሆ ግን ሓንቲ ካብኣተን ማእከላይ ቁመት ትውንን ቀይሓን ፍሽኽታኣን ብማዕዶ ዝደጉዓኳ ጓል ናባና ገጻ ብምምጻእ በተን ልስሉሳት ኣጻብዕታ ሰላም ድሕሪ ምባላ ንያት ይበሃል ኢላ'ያ ምስ ስማ ዘላለየትና። እቶም ምሳይ ዝነበሩ የዕሩኽተይ ንእለትዮም ስሞም ነጊሮማ። ኣነ ግን ጽባቐኣ ከድንቕ ኣስጊለ ስመይ ከየላለኽዋ ስቕ በልኩ እሞ በቲ ድሙቕ ደርግስና ፍሽኽ እናበለት እንታይ ደኣ ንስኻኸ ስም የብልካን ድዩ ብምባል እያ ዝሓተተትኒ። ይቕሬታ ኣሮን ይበሃል ኢለ ህውኽ ኢለ መለስኩላ። ንያት ክእለት ኣዘራርባኣን ኣተሓሳስባኣን ብዕድመ ወይ መሓዛና ወይ ካባና ክትዓቢ ከም ትኽእል እዩ ነይሩ ግምታተይ። ኣይተረድኣንን። ኣብ መንጎ ዕላልና ከኣ ንስኺ ኣደ ቆልዑ ዲኺ ብምባል እየ ዝሓተትክዋ። ንያት ከኣ ሓንሳብ ናብተን ምስኣ ዝመጻ ደቂ ኣንስትዮ ቁልሕ ድሕሪ ምባላ ኣነ ደኣ ቆልዓ እንድየ ኣብኡ ዘይበጻሕኩ ሕጂ 22 ዓመተይ መሊአ ብምባል እያ ዝመለሰትለይ። ግምታተይ ልክዕ እዩ ነይሩ። ብዕድመ መሓዛይ ኮይና እያ ጸኒሓ። ኣነ እውን ኣብቲ ሽዑ ግዜ ወዲ 23 ዓመት እየ ነይረ። ቀጺሉ እውን ሓደ ካብቶም የዕሩኽተይ እንታይ ደኣኸ ኩልኽን ደቂ ኣንስትዮ ኣይትፈርሓን ዲኽን ብምባል እዩ ዝሓተታ። ንሳ ኸኣ ንዓና ድዩ ወላስ ንኻልኦት እኳ እንተዘይፈለጣ እቲ ሰምሳሪ ኤርትራውያን ኣወዳት ከም ዘለዉ ሓቢሩ ከም ዘበገሰን እያ ነጊራትና። ናባና እንድሕር ኣምጺእክን ደኣ ንዓና እዩ ማለት ኢልና መሊስናላ ስቕ በልና። ብድሕሪ እዚ ቀጺልና ካብቲ ክብብ ኢልና ኮፍ ኢልና ንዕሎ ዝነበርና ተንሲእና ንኹለን ነተን ምስኣ ዝመጻ ደቂ ኣንስትዮ ሰላም ኢልና ተላለናየን። ኣዝየን ጥዑማትን ለዋሃትን እየን ነይረን። ፈሪሐን ስለ ዝነበራ ንዓና ምስ ረኸባ ኣዝዩ እዩ ደስ ኢልወን። ሓንሳብ ምስ ተላለናየን ከኣ ልግብ ኢለናና። ንምሸቱ ከኣ ንኹላትና ኣብ ክልተ ፒክኣፕ ገይሮም ንግብጺ በገሱና። ክንጓዓዝ ሓዲርና ውዒልና ኣዚና ኢና ተዳኺምና ነይርና። እቲ እዋን ወርሒ 6 ብምንባሩ ብኣዝያ መራር ጸሓይን ሃሩርን ነብስና ቀምሲሉ ሳልስቲ ዝገበረ ስጋ እዩ መሲሉ ነይሩ። ንያት ኣብ ጎነይ ስለ ዝነበረት እታ ዝተበገስናላ ለይቲ ጽቡቕ እያ ተዕልለንን ተጻውተንን ነይራ። ጸሓይ ቀትርን ሃሩርን ምስ መጸት ግን ኣዝያ እያ ተዳኺማ። ተዛሪብካያ እኳ ኣይትምልስን። እተን ፍሩያት የዕንታ ብድኻም ጽምኣትን ጥሜትን ውሽጢ ኣትየን፣ እተን ጸባ ዝመስላ ኣስናና እውን ብዶሮና ሳህራ ተሸፊነን ፍሽኽ ጥራይ እያ ትብል ዝነበረት። መበል ሳልሳይ መዓልትና ኣብቲ ናይ መኽፈሊ ቦታ ክንበጽሕ ምዃንና እዩ ተሓቢርና ነይሩ። ይኹን እምበር ኣብ ሳህራ ጥራይ ሰሙን ምስ ገበርና ኣዚና ኢና ተሻቒልናን ፈሪሕናን ዝነበርና። ሰለስቴና ደቂ ተባዕትዮ ንኹለን ነተን ምሳና ዝነበራ ኣሕዋትና ብዝዓቕምና ንሕግዘንን ሞራል ንህበንን ነበርና። ኣብ መበል ሻሙናይ መዓልትና ኸኣ ብምሸት ንሓንቲ ንእሽተይ ዓዲ ሕልፍ ምስ በልናያ ኣብ ሓደ ዓቢ ካንሸሎ ዘለዎ መኽዚን ኣእተውና። እንኳዕ ብሰላም ኣተና ኢልና ኣዚና ኢና ተሓጒስና ነይርና። ውዑይ ሓጎስና ግን ደቓይቕ እኳ ኣይጸንሐን፣ ናብ ንብዓትን ብኽያትን እዩ ተቐይሩ። ምኽንያቱ ኣብ መሬት ግብጺ ዘይኮነሲ ኣብ መሬት ልብያ ኩፍራ ዝበሃል ቦታ ከም ዘለና እዩ ተሓቢርና። ንብዓትና ከይደረቐ እንከሎ ኸኣ ኣብ መበል ካልኣይ መዓልትና 6500 ዶላር ክንከፍል እዩ ተሓቢርና። እዚ ምስ ተረዳእና ዝተሰማዓና ሓዘንን ስንባደን ብቓላት ክትገልጾ ቀሊል እዩ። ዓቕልና ጽብብ ጽብብ ይብለና፣ መንፈስና ተረቢሹ ብቐትሩ እዩ ጽልምት ኢልና ነይሩ። እቶም ደቂ ተባዕትዮ እኳ ናይ ነገር ሰብኣይ ሕርቃናን ጓህናን ኣብ ውሽጥና ጌርናዮ። እተን ኣዋልድ ግን ንብዓተን ከም ማይ ዝዛረ ነይሩ። ብፍላይ ንያት የዒንታ ብብኽያት ጓህሪ መሲሉ ብሕርቃን ክሳብ ክትዛረብ ዘይትኽእለሉ ደረጃ በጺሓ ነይራ። ኣብዚ ሰዓት እዚ ኸኣ ኣነ ውሽጠይ ብጓህን ሕርቃንን እናተቓጸለ እንከሎ ንኹሉ ክኢለ ንንያትየ ኣብ ጎና ኮይነ ኣጆኺ ዝብላ ነይረ። ንያት ኣቦኣ ስዉእ እዩ። ነዲኣ ኸኣ እታ እንኮ ጓላ ምዃና እያ ኣብቲ ነዊሕ ጉዕዞ ሳህራ ኣዕሊላትኒ ነይራ። ኣዲኣ ኸኣ ነውዶ 6500 ክትከፍለላሲ ቀያሕ ሳንቲም ክትከፍለላ ዓቕሚ ከም ዘይብላ ኣዕሊላትኒ። ልዕሊ ኩላትና እያ ሰንቢዳን ሓዚናን ነይራ። ኦሮማይ ኣሮን ሓወይ ኣብዚ ምማተይ እዩ። መውጽኢ ትበሃል የብለይን። ኣነ ኣብዚ እንተመይቱ ኸኣ ኣደይ ብሓዘን ከም ትመውት ርግጸኛ እየ። ባይ ኣይትኽእልን እያ ብምባል እያ ብኽያት ዝቐጸለት። ኣጆኺ ንያተይ፣ ፈጣሪ ጸድፊ ይፈጥር እሞ መዳያይቦኻ ይገብረሉ። ስለዚ ኣጆኺ፣ ኩላትና ከማኺ ኢና። ወላ ሓደ ሓጋዚ ዝበሃል የብልናን። ግን ከኣ ፈጣሪ ኣሚንና ንጽባሕ ብተስፋ ምጽባይ እዩ ዝሓይሽ። ጽባሕ ካብ ሎሚ እንተሓሸትልና ጸሎት ጥራይ ንግበር። ሕጂ ብብኽያት ዝኣክል ቅድሚ ዝኣገረ ኣብዚ ሕማምኪ ከይትወድቂ። ምብካይ ግደፍዮ በጃኺ ኢለየ ንብዓታ ዝደረስኩላ። ንያት ምብካይ እኳ እንተቋረጸቶ፣ እቲ ዝን ምባልን በይንኻ ምዃንን ግን መሊሱ እዩ ገዲድዋ። ብባህሪኣ ፈራሕ ስለ ዝጸንሐት ቀልጢፋ እያ ተዳሂላ። ተስፋ ቆሪጻ ካብ ሊብያ ብኸመይ ይወጽእ ዘይኮነት፣ ኣደይ ድሕሪ ሞተይ እንታይ እያ ክትከውን ኢላ እያ ትሓስብ ነይራ። ካብቶም ምሳና ዝነበሩ እቲ ሓደ ዓርከይን ክልተ ኣደ ቆልዑን ምስታ ሓንቲ ጓል ኣብ ክልተ ሰሙንና እዮም ገዲፎምና ካብቲ መኽዚን ወጺኦም ከይዶም። ነተን ኣደ ቆልዑ ሰብኡተን ነታ ጓልን ምሳና ዝተበገሰ ዓርከይን ኣሕዋቶም ቀልጢፎም እዮም ከፊሎምሎም። ኣነ ምስ ካልኣየይን ንያትን ሓንቲ ኣደ ቆልዓን ጥራይ ተሪፍና። ተስፋና ድሮ በኒኑ ንይምሰል ኢና ከም ሰብ ፍሽኽ ንብል ኔርና። ኣነ ቤተሰብ ኣዋጺኦም ክኸፍሉለይ እየ ዝጽበ ነይረ። እቲ ዓርከይ ከኣ ኣኮኡ ተጸበይኒ ኢልዎ እዩ ዝጽበ ነይሩ። ንያት ከኣ ናብ ዋላ ሓደ ሰብ ከይደወለት እያ ስቕ ኢላ ትጽበ ነይራ። ንስኹም ገዲፍኩምኒ እንተኸድኩም ምስ መን እየ ክተርፍ? እንታይ እየ ክኸውን ኢላ እያ ልዕሊ መጠን ትጭነቕ ዝነበረት። ኣብ ከምዚ እንከለና ከኣ ሓደ ምሸት ንያት ናብቲ ደቂ ኣንስትዮ ዝድቅሳሉ ዝነበራ ጸውዐትኒ እሞ፣ እቶም ዋርድያ ከይርእዩኒ ብጥንቃቐ ቅልጥፍ ኢለ ከድክዋ። ኣንሶላ ተሸፊንና ምሉእ ምሸት ብዛዕባ ሕሉፍ ህይወትናን ቁልዕነትናን ከነዕልል ኣምሰና። ሃንደበት ግን ንያት ኣብ መንጎ ዕላልና ተስግል እሞ፣ እንታይ ደኣ ኣስጊልኪ በልክዋ። ስክፍታ ብዝመልኦ ፍሽኽታ ፍሽኽ ድሕሪ ምባላ፣ ኣነ እኮ ብጓለይ እየ ዘለኹ በለትኒ። ስለምንታይ ከምዚ ኢላትኒ ዘይተመለሰ ሕቶ እዩ ነይሩ። ኢደይ ብሽምጣ ኣሕሊፈ ሓቒፈያ ስለ ዝነበርኩ፣ ምናልባት ኢደይ ኣሕሊፈ ሓቒፈያ ብምህላወይ ዶ ብኻልእ ተርጒማቶ ትኸውን ኢለ ተሰኪፈ ኢደይ ሰሓብኩ። ንኻልኢታት ዝኸውን ድሕሪ ምሕሳበይ ከኣ፣ ጽቡቕ እንድዩሞ ንያት ሓፍተይ፣ ክሳብ ትምርዓዊ ብጓልኪ ክትጸንሒ ኣለኪ። ነቲ ትፈትውዮን ተፍቅርዮን በዓል ቤትኪ ከኣ ተረክብዮ ኢለ መለስኩላ። እወ ሓቅኻ፣ ግን ኣብ ሊብያ ብምህላወይ የሰክፍ እዩ። ዝብኢ ቀትሪ ከይረኽበኒ ፈሪሐ። ስለዚ ምስ ሓደ እሙን ሰብ ክገድፋ ደልየ። እቲ ዝኣምኖ ሰብ ከኣ ንስኻ ኢኻ እሞ፣ ድንግልናይ እባ ምሳኻ ጽንሓለይ በለትኒ። ዋዛ ምስ ፍሽኽ ተሓዊሳ። ኣነ ኸኣ ሰባት ከይሰምዑና ኣፈይ ሒዘ ናይ ልበይ ምስ ሰሓቅኩ፣ እንታይ፣ ኣብ ኣዴሪኺ ዲኺ ቋጺርክያ ዘለኺ ደኣ ኣጽንሓለይ ትብልኒ በልክዋ እሞ፣ ንሳ እውን ክርትም ኢላ ደኣ ሰሓቐት። ብላግጺ ምሲላ ግን ንያት ናይ ብሓቂ እያ ገይራቶ። ግድን ጾታዊ ርክብ ክንገብር ኣለና ኢላትኒ። ኣብቲ መጀመርያ ኣነ ኣብየያ ነይረ። ንሳ ግን ዘረባን ሰላምታን ከሊኣትኒ። ብድሕሪ እዚ ግን ምርጫኺ ካብ ኮነ ደስ እናበለኒ ኢለ ኣነ እውን ደፊረ ሓራይ በልክዋ እሞ ክብረ ንጽህና ኣረኪባትኒ። ብድሕሪ እዚ ኣነ ምስ ዝጸንሓኒ እሉኽ ስምዒት ከም ኣፍቃሪተይ ክሪኣ ጀሚረ። ፍቕረይ እውን ይገልጸላ ነበርኩ። ንሳ ግን ብዙሕ ሕጉስቲ ኣይነበረትን። ዝንታን ስቕታን ተብዝሕ ነይራ። ብኸምዚ ሓደ ሰሙን ይኸውን ብሓንሳብ ጸኒሕና። ድሕሪ ሰሙን ከኣ ርክብ ደጊምና። እታ ምሸት እቲኣ ግን ዘይጠዓም ስለ ዘጠዓመትኒ፣ ኣነየ ባዕለይ ርክብ ክንገብር ደፋፊአያ። ድሕርታ ምሸት ርክብ ጌርና ምስ ተፈላለና ግን፣ ንንያተይ ኣብቲ ዝነበርናዮ መኽዚን ኣይረኸብክዋን። ነተን ምስኣ ዝነበራ ደቂ ኣንስትዮ ምስ ሓተትክወን ግን፣ ኣይትሻቐላ፣ ዝሕግዘኒ ሰብ ረኺበ ይኸይድ ኣለኹ ኢላተን፣ ንበይና ብማኪና ገይሮም ከም ዝወሰድዋ እየን ነጊረናኒ። ስለምንታይ ከይነገረትኒ ከይዳ ኢለ ኣይሓረቕኩን። ብሕማቕ ዝበሃል እውን ኣይተረዳእኩዎን። እኳ ደኣ ክሻቐለላን ክናፍቓን እየ ዝጀመርኩ። እታ ድንግልናይ ምሳኻ ኣጽንሓለይ ኢላ ርክብ ክንገብር ዝደፋፍአትኒ እውን ክተተሓሳስበኒ እያ ጀሚራ። ከይተረድኣኒ ስለ ዘፍቀርኩዋ ይመስለኒ፣ ቀትሪ ብኣኣ፣ ለይቲ ብኣኣ ክሓስብ፣ ክናፍቓን እየ ዝውዕል ነይረ። ንሓንቲ ደቂቕ እውን ትኹን ብኣኣ ምሕሳብን ምሽቓልን ደው ከየበልኩ ኸኣ፣ ቤተሰብ ተኣኪቦም ኮፍ ኢሎምለይ፣ ምስቶም ምሳይ ዝነበሩ ኩላትና ብሓንሳብ ካብቲ መኽዚን ወጺእና። ድሕሪ ግዜ እውን ጃልባና ተሳፊርና ብሰላም ኤውሮጳ ኣተና። ኤውሮጳ ብሰላም ምእታወይ ፈጣሪየይ ኣመስጊነ። ግን ከኣ ጉዳይ ንያት ድቃስ ከሊእኒ። እቲ ብዋዛ ዋዛ ዝተቐራረብናዮ ኣብ ልበይ ሱር ሰዲዱ ብኣ ጥራይ ክሓስብን ኣበይ ኮን ትህሉ እንታይ ኮን ኮይና ትኸውን ኢለ ክሻቐልን እየ ዝውዕል ነይረ። ደሃያ ክረክብ ብልብያ ዝመጸ ዘይሓተትክዎ ሰብ ኣይነበረን። ወላ ሓደ ዝፈልጣ ሰብ ግን ስኢነ። ነቲ ሒዝና ዝነበረ ሰምሳሪ ከይተረፈ እየ ናበይ ኢኻ ወሲድካያ? ኣበይ ኣላ ኢለ ሓቲተዮ። ግን ከኣ ዝፈልጦ የብለይን ኢሉ ዓጺኒ። ብኸምዚ ክልተ ዓመተይ ኮይኑ። ኣብዚ ዘለኽዎ ሃገር ወረቐተይ ሒዘ ትምህርተይ እናተምሃርኩ እንከለኹ ግን ሓደ ምሸት ሃንደበት ብንያት ዝብል ፌስቡክ ፍሬንድ ሪኩዌስት መጸኒ እሞ ሰከንድታት ከይጸናሕኩ ብቕልጡፍ ተቐቢለያ። ሰላም ኢላ እውን ጸሓፈትለይ። ኣነ ግን ንሳ ድያ ኣይንሳን ኢለ ክረጋግጽ ብታህዋኽ እየ ብቪድዮ ደዊለላ። ንሳ እያ ነይራ። ገጻ በሪሁ ድሙቕ ፍሽኽታኣ ከምታ መጀመርታ መዓልቲ ዝረኣኽዋ እዩ ነይሩ። ኣነ እውን ከምኡ ብፍሽኽታ ከናፍረይ ልዕሊ ዓቐን እየ መጢጠየን። ኣብዚ ኣነ ዘለኽዎ ዓዲ መጺኣ ከም ዘላ ምስ ነገረትኒ እሞ ኸኣ ብሓጎስ እየ ተሰራሲረ። ነዊሕ ድሕሪ ምዕላልና ኸኣ ኣነ ደኣ ረሲዕኒ ይኸውን እንድየ ኢለ ነይረ በለትኒ እሞ፣ ኣንቲ ንያተይ፣ እታ ኣጽንሕለይ ዝበልክኒ ድንግልናኺ ምሳይ እንከላ ከመይ ገይረ ክርስዓኪ? ዘይርስዕ እንዲኺ ገዲፍክለይ ከይድኪ። ንስኺ ደኣ ረሲዕክኒ ከይትኾኒ እምበር፣ ኣነሲ ንሓንቲ ደቂቕ እውን ትኹን ካብ ውሽጠይ ኣውጺኤኪ ኣይፈልጥን እየ ዝበልክዋ። ኣነ እውን ኣይረሳዕኩኻን። ስምካን ምስልኻን ዘለዎ ሓደ ክቡር ህያብ ገዲፍካለይ ስለ ዝኸድካ፣ ወትሩ እየ ዝዝክረካ። ሓንቲ መዓልቲ እውን ትኹን ከይዘከርኩኻ ውዒለ ኣይፈልጥን በለትኒ እሞ፣ ናይ ምንታይ ህያብ? ህያብ ሂበኪ ነይረ ድየ ኢለ ህውኽ ኢለ ሓተትክዋ። ሂብካኒ ኢኻ፣ ግን ከኣ ሕጂ ኣይነግረካን እየ። ብኣካል ምስ ተራኸብና እየ ዝነግረካ ኢላ ኣርእስቲ ቀየረት። ድሕሪ ሳልስቲ ብኣካል ተራኺብና። ተሓቋቒፍና እውን በኸና። ቆልዓ ሓቒፋ እያ ጸኒሓትኒ። እቲ ሓቒፋቶ ዝጸንሐት ቆልዓ ግን እቲ ህያብ ዝበለትኒ ወዲ 2 ዓመት ወደይ ምዃኑ እዩ። ሓጎሰይ መዐቀኒ ኣይነበሮን። እናነባዕኩ ብሓጎስ ተሰራሲረ። ሓጎሰይ ቁሩብ ምስ ነፈሰለይ ድማ፣ ስለምንታይ ከይደ ከይበልክኒ ኸድኪ? ናበይ እዮም ወሲዶምኺ ነይሮም ብምባል ሓቲተያ። ኣሮነይ፣ ወላ ሓንቲ ናይ ምውጻእ ተስፋ ከም ዘይነበረኒ ትፈልጥ ኢኻ። ንኹላቶም እቶም ሰምሰርቲ እውን ዝኸፍለለይ ሰብ ከም ዘይብለይ ነጊረዮም ነይረ እየ። ሓደ ግዜ ኸኣ ምግቢ ስርሑ ኢሎም ኣብ ደገ ኣውጺኦምኒ ነይሮም። ሽዑ ሓደ ሰምሳሪ ረኺብኒ። ብገርሀይ ወላ ሓደ ሓጋዚ ከም ዘይብለይ ምስ ነገርክዎ፣ ኣነ ፈትየኪ ኣለኹ። ሓራይ እንተኢልክኒ ባዕለይ ካብዚ ከውጻኪ እየ። ኤውሮጳ እውን ብመንገደይ ከእትወኪ እየ ኢለኒ። ሽዑ እኳ ኣበዮ ነይረ እየ። ብድሓር ግን በቃ፣ ካብ ኣብዚ ሞይተ ኣደይ ዘጉሂ፣ ወላ ካብ ሰምሳሪ ወሊደ ኤውሮጳ ዘይኣቱ ኢለ ሓራይ ኢለዮ። ይኹን እምበር ምስ ክብረይ ክኸዶ ኣይደለኹን። ክብረይ ንሓደ ዝፈትዎ ሰብ ክህቦ ስለ ዝደለኹ ኸኣ ንዓኻ ረኪበካ ኸይደ። ይኸይድ ኣለኹ ኢለ ክነግረካ ኣይከኣልኩን። ምድፋር ስኢነ። ሱቕ ኢለ በቃ ገዲፈኩም ክኸይድ ተገዲደ። ኣጋጣሚ ግን ዕድለይ ጸቢቑ ጸሎት ኣደይ እውን ስለ ዝበጽሐ፣ ኣብቲ መኽዚን ናይቲ ሰምሳሪ ሓደ ለይቲ ምስ ሓደርኩ ሰረቕቲ መጺኦምና። ኩሉ ሰብ እግሩ ናብ ዝመርሖ ሃዲሙ። ኣነ ኸኣ ምስቶም ዝሃደሙ ሃዲመ ናብ ዩኤን ከይደ ኢደይ ሂበ። ዩኤን ከኣ እንሀለካ ናብዚ ዓዲ ኣምጺኦምኒ ብምባል እያ ዘዘንተወትለይ። ኡፍ ኢለ ዓሚቕ ትንፋስ ኣስተንፊሰ። ሰምሳሪ ወሲድኒ ምስ በለትኒ፣ እንታይ እያ ክተስምዓኒ ኢለ ተረቢጸ ክሰምዓ ጸኒሐ። እቲ ዛንታ ብኸምዚ ምስ ወዳእቶ ግን ልበይ ኣዕሪፉ። እሞ ሕጂ ምስ ወድኻ ትቕበለና ዲኻ ምስ በለትኒ ኸኣ ብሓጎስ ተቐቢለ፣ ከምቲ ኣሚናን ኣኽቢራን ክብሪ ንጽህና ዘረከበትኒ ብኽብሪ ቃል ኪዳን ኣሰርኩላ። ወደይን ሰበይተይን ሓቖፍኩ። ንዘለኣለም ከኽብራን ከፍቅራን ምዃነይ እውን ቃል ኣተኹላ። ተፈጸመ።